ኤርትራ ሰራዊቱ ካብ ኢትዮጵያ ንሙጻእ ተሰማሚዑ ክብሉ ቀዳማይ ሚኒስትር አብይ አሕመድ አፍሊጦም ቀዳማይ ሚኒስትር አብይ አሕመድን ናይ ኤርትራ ፕሬዝዳንት ኢሳያስ አፈወርቅን ኣብ ኣስመራ ኣብ ዘካየድዎ ዝርርብ ኣብ ክልታዊ ጉዳያት እውን ኣብ ስምምዕ መብጽሖም ተገሊጹሎ ትማሊ ከይተሓሰበ ናብ ኣስመራ ዝገሹ ቀዳማይ ሚኒስትር አብይ አሕመድ ምስ ፕሬዝዳንት ኢሳያስ አፈወርቅ ዘካየድዎ ዝርርብ ውጽኢቱ ዕላዊ ዝገበሩ ድሕሪ ሓደ መዓልቲ ሎማዓንቲ እዩ እቶም ቀዳማይ ሚኒስትር ከም ዝበልዎ መንግስቲ ኤርትራ ሰራዊቱ ካብ ደቡብ ኢትዮጵያ ንምውጻእ ተሰማሚዑሎ ሃገራዊ ሰራዊት ኢትዮጵያ ሽዑ ተኪኡ ከባቢታት ዶብ ክሕልኡ ኢሎም ኣለው ዩናይትድ ስቴትስ ሓዊሱ ዝተፈላለዩ መንግስታትን ዓለም ለኸ ትካላትን ነዚ ናይ ኤርትራ ወታደራት ካብ ኢትዮጵያ ምውጻእ ክሓቱ ጸኒሖም እዮም ፕሬዝዳንት ጆ ባይደን ኣብዚ ቅንያት ናብ ኢትዮጵያ ዝለኣኽዎም ልኡኽ ሴኔተር ክሪስ ኩንስ ካብ ዝተዘራረብሎም ጉዳያት ሓደ ናይ ኤርትራ ወታደራት ምውጻእ ከም ዝኾነ ተጸብጺቡሎ ናይ ቀዳማይ ሚኒስትር አብይ ናይ ኣስመራ መገሻ ርክብ ህዝቢ ምስ ህዝቢ ሓዊሱ ኣብ ካልኦት ጉዳያት እውን ኣብ ስምምዕ ከም ዝተበጽሐ ተሓቢሩሎ ምስ ቀዳማይ ሚኒስትር አብይ ሓቢሮም ካብ ዝተጓዓዙ ኣባል ልኡኽ ናይ ኢኖቬሽንን ቴክኖሎጂን ሚኒስትር ዶክተር አብርሃ በላይ ክልተ መዓልታት ናይ ኣስመራ ዑደት ውጽኢታዊ ነይሩ ኢሎም ኣለው ሰራዊት ኤርትራ ካብ መዓዝ ጀሚሩ ከም ዝወጽእ ግን ኣብ መግለጺ ቀዳማይ ሚኒስትር አብይ አሕመድ ኣይተጠቐሰን ናይ ኢትዮጵያ ሚኒስትሪ ምክልኻል ዶክተር ቀናያ ዴታ ናብ ኣስመራ ካብ ሞንጎ ዝገሹ ኣባል ልኡኽ ነይሮም ይብል ጸብጻብ እስክንድር ፍሬው ብዛዕባ እዚ ምውጻእ ሰራዊት ካብ መንግስቲ ኤርትራ ዝተሰምዐ ነገር የለን ትማሊ ድሕሪ ቀትሪ ኣስመራ ዝኣተው ቀዳማይ ሚኒስትር ኢትዮጵያ አብይ አሕመድ ሎሚ ቅድሚ ቀትሪ ናብ ሃገሮም ተመሊሶም ኣለው ቀዳማይ ሚኒስትር አብይ ምስ ፕሬዝዳንት ኢሳያስ አፈወርቂ ኣብ ምምዕባል ክልተ ኣውን ዞባውን ሓባራውን ሽርክነት ዘተኮረ ዝርርብ ከም ዘካየዱ ሚኒስትሪ ዜና ኤርትራ ገሊጹሎ ብርሃነ በርሀ ካብ ኣስመራ ተወሳኺ ኣለዎ ማሊ 25 መጋቢት ድሕሪ ቀትሪ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ኣስመራ ዝኣቶ ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ኣብ ኤርትራ ዝገበሮ ምብጻሕ ፈጺሙ ሎሚ 26 መጋቢት ንጎ ናብ ሃገሩ ተመሊሱ ፕሬዝዳንት ኢሳያስ አፈወርቂ ድማ ኣብ ሃገራዊ ማዕርፎ ነፈርቲ ኣስመራ ተረኺቡ ኣፋኒዎ ቀዳማይ ሚኒስትር አብይ አሕመድ ኣብ ኤርትራ ብጸንሓሉ ምስ ፕሬዝዳንት ኢሳያስ አፈወርቂ ኣብ ክልታዊ ሽርክነትን ሓባራዊ ስትራቴጂካዊ ልምዓታዊ መደባትን ዘተኮረ ዝርርብ ከም ዘካየዱ ሚኒስትሪ ዜና ኤርትራ ገሊጹ እቶም መራሕቲ ኣብ ዝርዝር ናይቶም መደባት ከይተሓጽረ ክልታዊ ሽርክነት ኣብ ውሽጢ ዝገፍሐ ዞባዊ መቓን ዝምዕበለሉ ጉዳያት ብዕምቀት ከም ዝተዘራረቡ እቲ ዜና ገሊጹ እቶም መራሕቲ ካብ ዝተወሳኺ ኣብ ውሽጢ እዚ ስትራቴጂካዊ ሓባራዊ ጉዕዞ ንዝሓለፉ 5 ኣዋርሕ ብመራሕቲ ሕወሓት ዝተኣወጀ ኩናትን ዝተኸፍተ ሃንደበታዊ መጥቃዕትን ምስ ዘሰነዮ ናይ ደገ ሓንካሪ ናይ ተቐነ ምንዓብን ከም ጊዜያዊ ዕንቅፋት ንማእዝን ናይቲ ሓባራዊ ጉዕዞ ዘትርር ተመክሮ ዝተቐስመሉ ምንባሩ ምዝርራቦም ተሓቢሩ ክልቲኦም መራሕቲ ቀጻሊ ዝርርብ ኣብ አዲስ አበባ ከካየዱ ከም ዝተሰማምዑ ሚኒስትሪ ዜና ወሲኹ ገሊጹሎ ቀዳማይ ሚኒስትር አብይ ንጉዳይ ኤርትራ መልኪቱ ንኣባላት ፓርላማ ሃገሩ ንዝሃቦ መብርሂ ብዝምልከት ኣብቲ ሎሚ ብሚኒስትሪ ዜና ዝተዘርግሐ ሓበሬታ ዝተገልጸ የለን ሚኒስተር ምክልኻል ኢትዮጵያ ዶክተር ቀናያ ዴታን ሚኒስተር ምህዞን ቴክኖሎጂን ዶክተር አብርሃም በላይን ምስ ቀዳማይ ሚኒስትር አብይ አሕመድ ሓቢሮም ናብ ኤርትራ መጽኦም ነይሮም በወገን ኤርትራ ድማ ሚኒስተር ጉዳያት ወጻኢ አቶ ዑስማን ሳልሕን ኣማኻሪ ፕሬዝዳንት አቶ የማነ ገብረአብን ተረኺቦም ምንባሮም እቲ ዜና ወሲኹ ገሊጹሎ ብርሃነ በርሀ ንድምፂ አሜሪካ ካብ ኣስመራ ልኡኽ ፕሬዝዳንት አሜሪካ ናብ ኢትዮጵያ ክሪስ ኩን ውግእ ናይ ትግራይ ደው ከም ዝብል ብግልጺ ንክገልጹ ንቀዳማይ ሚኒስትር አብይ አሕመድ ዘቕረብዎ ለበዋ ተቐባልነት ከም ዘይረኸበ ተፈሊጡ ሙሉእ ጸብጻቡ ድሕሪ ዜና ክቐርብ እዩ ትካል ስደተኛታት ሕቡራት ሃገራት ናብተን ክሪኤን ዘይከኣለ ኣብ ትግራይ ዝነበራ ክልተ መዓስከር ስደተኛታት ድሕሪ ኣዋርሕ ሕቶ ከም ዝኣተወን 20,000 ኤርትራውያን ስደተኛታት ዓቂበን ዝነበራ ክልቲአን መዓስከራት ሙሉእ ንሙሉእ ዓንየን ነቶም ስደተኛታት እውን ከም ዘይረኸብዎም ዩኤንኤችሲአር ኣፍሊጡ ዝርዝሩ በትረ ስልጣን ሒዝዎ ኣሎ وهاب قال ጉዳይ ስዱዳት ሕቡራት ሃገራት ቦሪስ ቸሽክሮብ ኣብ ጀኔቫ ኣብ ዝሃቦ መግለጺ UNHCR ወይ ከዓ ትካል ስዱዳት ሕቡራት ሃገራት ጸገም ጸጥታ ኣብ ዝረኣየሉ ሃዋህው ናብ ማዕስከር ስደተኛታት ሽመልባን ሕጻጽን ከም ዝኣተው ኣፍሊጡ وهاب قال ሕቡራት ሃገራት ፈርሃን ሃቅ ከም ዝይብል During a joint meeting to the area with the UN Office for the Coordination of Humanitarian Affairs ጥሙር ወፍሪ ጉዳያት ተባባሪ ሰብኣዊ ጉዳያት ሕቡራት መንግስታት ወይ ከዓ ኦቻ ድሕሪ ምክያድ ይብልንስ
ክልቲአን ማዓስከራት ተደምሲሰን ተሰሪቀንን ተዘሪፈንን ከም ዝረኸብዎን ተፈሊጦሎ እዩ ዝብል ዘሎ እታ ጉጅለ ልኡኽ ነቲ ኣብ ፈለማ እዚ ዓመት እዚ ብሳተላይት ዝተረኣየ ክስተት ከም ዘረጋገፀት እውን ጠቂሱ ኣብ ሕፃፅ ይብል ንሱ ብሕልፊ ዞባ ሓደ ኣብ ዝተባሃለ ከባቢ ቤት ጽሕፈት ዩኤንኤችሲአርን መቐበል ኣጋይሽን ሙሉእ ንሙሉእ ብሓዊ ከም ዝተባርዐ ተረጋጊጾሎ ይብል ዩኤንኤችሲአር ብኩነታት እቶም ኣብተን ማዓስከራት ዝነበሩ ኤርትራውያን ስደተኛታት ከም ዝተረበሸ ኣፍሊጡሎ ኩሎም ስደተኛታት ተበቲኖም ኣለዉ ይብል ኣብ ሕፃፅን ሽመልባን ኣስታት 20,000 ኤርትራውያን ስደተኛታት ነይሮም 7,000 ኤርትራውያን ስደተኛታት ናብ ማይ ዓይንን ዓዲ ሓረሽን ንክኣቱ ከም ዝተገብረ 2,000 ካልኦት ድማ ኣብ ሽረ መቐለ ዓፋርን ኣዲስ ኣበባን ተበታቲኖም ከም ዝርከቡ ጠቂሱሎ እዚ ከምዚ ኢሉ ከሎ ኣብ ሽራሮን ሽመልባን ዘለው ውሽጣዊ ተመዛበልቲ ኣብ ፅንኩር ሕፅረት ሂወት ኣድሕን ሓገዛት ከም ዝርከቡ ዩኤንኤችሲአር ገሊጹሎ ገለ ነበርቲ ክልል ኦሮሚያ ሓይልታት ዕጡቃት ሓይልታት ትድግፉ ኢኹም ስንቂ ተቐብሉ ከምኡውን ምስ ዕጡቃት ርክብ ኣለኩም ብዝብል ነቲ ማሕበረሰብ ይብድሉ ኣለው ክብሉ ጥርዓን ኣቕሪቦም ነባሪ ዞባ ጅማ ወረዳ ሰቃ ዝኾኑ ኣቶ መገርሳ ጁንዱ ነበርቲ ናይቲ ከባቢ ብሓይልታት ፀጥታ መንግስቲ በደል ይፍፀሞም ኣሎ ኢሎም ብፍላይ ድማ ኣብ ቀረባ እዋን መናእሰይ ምስ ዕጡቃት ትራኸቡ ትሕግዙ ኣለኹም ብዝብል እቶም ዕጡቃት ዝርከብሉ ቦታ ኣርዩና እናበሉ ናይቲ ሕብረተሰብ መዓልታዊ ናብርኦም ይተኣጓጎላሉ ክብሉ ይገልጹ ኣብ ዞባ ምዕራብ ወለጋ ነባሪ ወረዳ ለታ ዝኾኑ ኣቶ ለታ በከኮውን ሰብኡተን ምስቶም ዕጡቃት ርክብ ኣለዎም ኢሎም እንተደኣ ጠርጢሮም ንኣንሽቶም ብምእሳር ይንገላቱ እወን ኣለዉ ኢሎም ኣለዉ ካብ ሰሜን ሸዋ እውን ተመሳሳሊ ጥርዓን ቀሪቡሎ ክልላዊ መንግስቲ ኦሮሚያ ብወገኑ ይእሰሩ ዘለውን ብሕጊ ይሕተቱ ዘለውን ንደባይ ተዋጋእቲ ስንቅን ሓበሬታን ዝተፈላለዩ ነገራትን ዝሕግዙ እዮም ኢሎም ኣለዉ ይብል ጸብጻብ ፀሓይ ዳምጠው 7 መንግስታዊ ትካላት ልምዓት 780 ቢልዮን ብር ወይ ድማ 19 ቢልዮን ዶላር ናይ ውሽጥን ወፃእን ዕዳ ከም ዘለወን ናይ ኢትዮጵያ ሚኒስትር ፋይናንስ ኣፍሊጡ መንግስቲ ኩሉ ሓቅፍ ግምገማ ድሕሪ ምክያዱ ናይ ኢትዮጵያ ሓይሊ ኤሌክትሪክ ናይ ኢትዮጵያ ኣገልግሎት ኤሌክትሪክ ምድሪ ባቡር ሜቴክን ዝርከቡም 7 መንግስታዊ ትካላት እቲ ዝተጠቕሰ መጠን ዕዳ ከም ዘለዎም ገሊጹሎ ይብል ጸብጻብ ፋና ብሮድካስቲንግ ኮርፖሬሽን ብናይ ኢትዮጵያ ኮሚሽን ሰብኣዊ መሰላት ዝወፀ መባእታዊ ሪፖርት ዘደንቁ ናይ ሓሶት ክስታት እዮም ኢሎም ሚኒስትር ሓበሬታ ኤርትራ ኣቶ የማነ ገብረ መስቀል ኣቶ የማነ ብትዊተር ኣብ ዝዘርግሕዎ መልእኽቲ ኣብዚ ዘሕዝን ጉዳይ ንኣእምሮ ዝስሕብ ነገር ኣብ ውሽጢ እቶም ዝሓለፉ ሒደት ሰሙናት ዝመሃዙ ወረታት ይለዋወጡ ኣለዉ ኢሎም ኣለዉ ኣብ መንጎ ኤርትራን ሱዳንን ነቓዕ ወይ ድማ ክፍተት ንምፍጣር እውን ወታደራት ኤርትራ ኣብ አልፋሺቃ አትዮም ዝብል ሸረኛ ዝኾነ ክስታት ከም ዝቀረቡ ወሲኾም ገሊጾም አቶ የማነ ነዚ ዝምልሱ ዘለው ናይ ኢትዮጵያ ኮሚሽን ሰብኣዊ መሰላት ሰራዊት ኤርትራ ኣብ አክሱም ካብ 19 ክሳብ 21 ሕዳር 2013 ዓ.ም ብዙሕ ህይወት ሰባት ከም ዘጥፈ ኣብ ልዕሊ ሰባት ከቢድ ኣካላዊ ጉድኣት ከም ዘውረደ መርትዖታት ይሕብሩ ኣለዉ ኢሉ ጸብጻብ ድሕሪ ምውፅኡ እዩ ናይ ዩናይትድ ስቴትስ ፕሬዚዳንት ጆ ባይደን ኣብ ናይ መጀመርያ ስሩዕ ጋዜጣዊ መግለጺኦም ብዛዕባ ዋሕዚ ስደተኛታት ኣብ ዶብ ዩናይትድ ስቴትስን ሜክሲኮን ከቢድ ሕቶታት ገጢምዎም ዩናይትድ ስቴትስ ወታደራታ ሓደ ጉንበት 2021 ካብ ኣፍጋኒስታን ንምውፃእ ዘቐመጠቶ ናይ ግዜ ደረት ከም ዘይተማልእ እውን ገሊጾም ኣለዉ ኢሚግሬሽን ቀንዲ ትኹረት ናይቲ ቃለ ምልልስ ነይሩ ባይደን ኣብቲ ጉዳይ ልስሉስ ኮይኖም ይረኣዩ ንዝብል ኣረዳድኣ ነጺጎም ኣለዉ ባይደን ጽቡቕ ሰብ ስለ ዝኾነ እዩ ዝመጽኡ ዘለዉ ዝብል እቲ ሓቂ ካብቲ ዝጸንሐ ዝተቐየረ ነገር የለን ምስ በሉ ኣብ እዋን ስልጣኖም በዝሒ ይመጹ ዘለዉ ቆልዑት ብ28 ሚእታዊ ወሲኹ ኣብ 2019 ኣቋፅራ ፈረንጂ እቲ ለበዳ ቅድሚ ምጅማሩ ኣብ እዋን መምሕዳር ትራምፕ 31 ሚእታዊ ኣትዮም ነይሮም ኢሎም ኣለዉ ኣብ ግንባር ፖሊሲ ወፃኢ እውን እቶም ፕሬዚዳንት ዩናይትድ ስቴትስ ወታደራታ ሓደ ጉንበት ካብ ኣፍጋኒስታን ንምውፃእ ዘቐመጠቶ ናይ ግዜ ገደብ ዝዕወት ኣይመስልን ኢሎም ዜና ኣብዚ ይዛዘም ካብ ድምፂ ኣሜሪካ ዜና ክትሰምዑ ፀኒሕኩም ነመስግን ገብረ ክንሓልፍ ናብ ሴኔተር ኩንስ ልኡኽ ፕሬዚደንት ጆ ባይደን ክሪስ ኩንስ ምስ ቀዳማይ ሚኒስትር ኣብዪ ኣሕመድ ዘተባብዕ ዘተ ከም ዘካየደ ኣፍሊጡ ውግእ ክልል ትግራይ ደው ክብል ባዕላዊ ምቁራጽ ተኽሲ ንኽወሰድ ዝሓተትክዎ ግን ተቐባልነት ኣይረኸብኩን ኢሉሎ ሴኔተር ኩንስ በትረ ስልጣን ተወሳኺ ኣለዎ
ልኡኽ ፕሬዚደንት ጆ ባይደን ናብ ኢትዮጵያ ዝኾኑ ሴኔተር ክሪስ ኩን ባዕላዊ ምቁራጽ ተጻብኦ ንኽትግበር ከምኡውን ብዛዕባ ቀጻሊ ፖለቲካዊ ቅርጺ ትግራይ ብቕልጡፍ ልዝብ ንኽካየድ ደፊአ ነይረ ግን ቀዳማይ ሚኒስትር ኣብዪ ኣይተቐበለዎን ኢሎም ሴኔተር ኩን ቀረባ ብጻይ ፕሬዚደንት ጆ ባይደንን ኣባል ኮሚቴ ዝምድናታት ወጻኢ ሴነት ኣሜሪካን እዮም እቲ ንኣስታት 5 ኣዋርሕ ዝዘለቐ ውግእ ኣብ መንጎ ሰራዊት መከላኸሊ ኢትዮጵያን ገዛእ ፓርቲ ትግራይ ዝነበረ ሕወሓትን ጠጠው ንክብል ኣብ ኢትዮጵያ መገሻ ፈጺሞም ከም ዝተመለሱ ይዝከር ኣብቲ ውግእ ኣሽሓት ተቐቲሎም ኣስታት 1 ሚልዮን ሰባት ድማ ተፈናቒሎም እዮም ሰራሕተኛታት ትካላት ረድኤት ከም ዝገልጽዎ ናብ ሱዳን ዝተሰደዱን ኣብ ውሽጢ እቲ ሃገር ዝተፈናቐሉን ማሲኖምን ተሰናቢዶምን እታ ኣብ ዝባኖም ዘላ ክዳን ጥራሕ ለቢሶም ከም ዝረኣዩ ብርክት ዝበላ ደቂ አንስትዮ እውን ከም ዝተደፈራ ይገልጹ ውግእ ኣብ ትግራይ መምሕዳር ባይደን ዘስዕቦ ፖሊስ ወጻኢ ኣብ ሰብኣዊ መሰላት ቆልዓታት ዝገብር እንተኮይኑ ዝብድሃሉ ክስተት ኮይኑ ኣሎ ሴኔተር ኩን ኣብ ዘረብኦም ምስ ቀዳማ ሚኒስትር ኣብዪ ኣሕመድ ኣብ ውሽጢ 2 መዓልታትን 5 ሰዓታት ከም ዝተዘራረቡ ጠቂሶም እዮም ብዘይካዚ ምስ ካልኦት ኢትዮጵያውያን ሰበስልጣን ኮሚሽን ሰብኣዊ መሰላት ኢትዮጵያ ኣብ ወንበር ሕብረት ኣፍሪቃ ዘይመንግስታዊ ትካላት ማሕበረሰብ ዲፕሎማሲን ከም ዝተረኸቡ እውን እቲ ዜና ይሕብር እቶም ኣሜሪካዊ ሴኔተር ቀዳማ ሚኒስትር ኣብዪ ኣሕመድ ካበየናይ ወገን ምዃኑ ብዘይግድስ ፈጻሚ ገሰት ሰብኣዊ መሰላት ዝኾነ ኣባል ሰራዊት ክሕተተሉ እዩ ምባሎም ሰናይ ኣባህላ ክብሉ ተቐቢሎም እዮም ዘተባብዕ መግለፂ እዩ ኢሎም ይገልጽዎ ሴኔተር ክሪስ ኩን እንተኾነ እቲ ወሳኒ ተግባር እዩ ንጹር መርመርቲ መግሃስቲ ኩነታት ሰብኣዊ መሰላት ናብ ዘድልይዎ ኣትዮም ንከጻርዩ ተገይሩ ዶ ፈጸምቲ ገበን ክሕተቱ ዶ ተገይሩ ብሕልፊ ነቲ ብወግዒ ዝተዘርበሉ ግፍዕታት መሰላት ዝብሉ ሕቶታት ምምላስ ንውግእ ኣብ ትግራይ ንምፍታሕ ወሰንቲ እዮም ኢሎም ቀዳማይ ሚኒስትር ኣብዪ ኣሕመድ ኮሚሽን ሰብኣዊ መሰላት ሕብራት ሃገራት ነቲ ኣብ ትግራይ ዝተፈጸመ ግፍዕን መግሃስትን ምስ ኮሚሽን ሰብኣዊ መሰላት ኢትዮጵያ ሓቢሮም ንከጻረይዎ ከም ዝድግፉ ገሊጾም እዮም ክልቲኦም ትካላት ብ3 ወርሒ ዝዘልቕ መባእታዊ ምጽራይ ብህጹጽ ንኽጅምሩ ወሲኖም እዮም እዚ ከምዚ ኢሉ ከሎ ኣብ ትግራይ ንስራሕቲ ሰብኣዊ ሓገዛት ወፊራ ዝነበረት ተሓባባሪት ሕቡራት ሃገራት ዋፋ ሳዒድ ናብ ሕቡራት ሃገራት ኣብ ዘቕረበቶ ሪፖርት ጉዳያት ሓለዋ ቀዳምነት ክስራዕ ዘሎ ጉዳይ ኮይኑሎ ኢላላ ዋፋ ሳዒድ ኣብ ዘቕረበቶ ሪፖርት ደቂ ኣንስትዮ ብኣባላት ሰራዊት ከም ዝተደፈራ ብጉጅለ ኮይኖም ከም ዝደፈርወን ኣብ ቅድሚ ኣባላት ቤተሰብ ንኽድፈራ ከም ዝተገብረ ደቂ ተባዕትዮ ንኣባላት ቤተሰቦም ንኽደፍሩ ከም ዝተገደዱ ገሊጾሙልና እዮም ትብል በቲ ውግእ ብዛዕባ ዝተፈናቀሉ ክትዛረብ ከላ ናብ ሰላም ዘሎ ከባቢ ንምብጻሕ ንሓደገኛ ጉዕዞ ዝፈጸሙ ክሳብ 500 ኪሎ ሜትራት 2 ሰሙን ዝኣክል ዝተጓዕዙ ሰባት ከም ዘለው ገሊጻ እያ ሴኔተር ክሪስ ኩን ብወገኖም ቀዳማይ ሚኒስትር ኢትዮጵያ ሰብኣዊ ሓገዛት ብዘይጸገም ናብ ተጸበይቲ ንክባጻሕ ከም ዝሓግዙ ገሊጾም እዮም ኢሎም ኣለው ሕብራት ሃገራትን ዘይመንግስታዊ ትካላትን ነዚ ጉዳይ እዚ ንኣዋርሕ እናሓተቱ ከም ዝጸንሑ ይዝከር ሰብኣዊ ሓገዛት ዘቕርቡ ትካላት ብወገኖም ቁሩብ ምምሕያሽ ኣሎ እንተኾነ ናብ ኩሎም ተጸበይቲ ህዝብታት ንምብጻሕ ሎሚ እውን ጸገም ኣሎ ብሕልፊ ኣብ ርሑቕ ገጸራት ትግራይ ውግእ ኣብ ዝካየደሎም ዞባታት ዘሎ ህዝቢ ይብሉ